ሃገረ ሽወደን ንመጀመርያ ግዜ ቀያዲ ሕጊ ብምእዋጅ ስርዓቱ ዝሓለወ ምዕሩግ ሓድሽ ዓመት ክተብዕል ምዃና ተገሊጹ። ኣብ 2030 ኣካላት ርእሲ ወዲ ሰብ ናብ ካልእ ሰብ ምስግጋር ማለት ሄድ ትራንስፕላንት ኣብ ግብሪ ክውዕል ምዃኑ ተሓቢሩ። ዕዙዝ ሰላምታና ካብ ስቱድዮ ኣልኮምፒስ ተቐበሉ። ዝኸበርኩም ሰዓብቲ ዜና ኣልኮምፒስ ከመይ ቀኒኹም? ሎሚ 30 ታሕሳስ ናይ 2019 እዩ። ርሑስ ሓድሽ ዓመት ክኾነልኩም እንዳተመነና ከም ልሙድ ናይ ዝዕለት ዜናዊ መሰናዶና ንምክትታል ዝዕድመኩም ተረኛ ኣንባቢ ሳሙኤል ሓጎሴ ናብ ዝርዝራቱ ክወስደኩም ሰናይ ምክትታል። ዓመት መጸ ብስርዓት ኣልቦ ኣገባባት ሰብን እንስሳታት ዘቤትን ዝርብሽ ነበረ። ቀይዲ በትኽ ኣበዓዕላ ብምዝውታር ዝፍለጥ ኣገባብ ሓድሽ ዓመት ሎብ ዘበን ከም ዘኽተመ ማዕከናት ሃገረ ሽወደን ንግዳያት የበስራ ኣለዋ። እዚ ብዙሕ ሓደጋታት ዝኸትል ዝነበረን ቅነ ልደትን ሓድሽ ዓመትን ዝውቱር ዝኾነ ናይ ርሽን ናይ ተኹስን ስነ ስርዓት ኣብ መብዛሕትኦም ከባቢታት ሽወደን ንኣሽቱን ዓበይትን ሰባት ዝሓመሙን ተናበይቲ ኣረገውትን ከምኡውን እንስሳ ዘቤትን ግዳይ ስንባደን ምምዝባልን ክኸትል ጸንሐ ተኹስታት ዓመት መጸ ብብዙሓት ሰባት እዩ ክኽሰስን ክምረርን ጸኒሑ። ጉዳዮም ብዕቱብ ክከታተል ዝጸንሐ ኣካል ነዚ ፍኑው ኣካይዳ ዝውንን ቀይዲ በተኽ ንምግታእ ሓድሽ ሕጊ ከም ዘንበረን ብምእዋጁ ሰባት ኣብ ግብሪ ክውዕልዎ ይጽውዕ ዘሎ። ንበዓላትና ዘድምቑ ሰባት ብምስልጣንን ብምምሃርን ዝሓሸን ፍሉይ ዝኾነ ኣገባብ ተኹስን ርሽታታትን ክነብዕል ኢና ዝበለ ወኪል ናይ ክፍሊ ድሕነት ቢምቦርን ባርሓ እውን ምትኳስ ሮኬት ርሽታት ተመክሮ ዝሓትትን ክእለት ዝጠልብን ምዃኑ ኣስሚሩሉ። ኣብ መወዳእታ ን2020 ሰናይ ዘመን ብምምናይ ኣብ መላእ ሽወደን ዝርከቡ ሰባት ብፍላይ ህፃናትን መንእሰያትን ዘጨንቕን ዕረፍቲ ዝኸልእን ዘይኮነስ ንኹሉ ዝሓቁፍን ሰላም ዝህብን ስርዓት ዘለዎ ኣገባብ በዓል ሓድሽ ዓመት ከዘውትሩ ጸዊዑ። ብተወሳኺ ወለድን ኣለይቲ መማህራንን ኣብ ጸጥታን ስነ ስርዓትን ምስ ሰብ ሞያ ፖሊስ ጊዶኦም ክገብሩን ክተሓባበሩን ኣዘኻኺሩ። ኣብ 2030 ኣካላት ርእሲ ወዲ ሰብ ናብ ካልእ ሰብ ምስግጋር ማለት ሄድ ትራንስፕላንት ክውን ክኸውን ምዃኑ ተገሊጹ። ብምኽንያት ሓድሽ ቴክኖሎጂ ምዕባለ ኣብ ዝመጽእ 10 ዓመታት ኣካላት ርእሲ ካብ ሓደ ሰብ ናብ ካልእ ሰብ ምስግጋር ክውን ክኸውን ምዃኑ እዩ ክብል ክኢላ መጥባሕቲ መትንታት ርእሲ ገሊጹ። ዘሳን ዝተባህለ ጋዜጣ ብሪጣንያ ንሓላፊ ክሊኒካዊ ኒውሮ ሰርጀሪ ማለት ናይ ክኢላ መትኒ ስፔሻሊስት ዶክተር ብሩስ ብምጥቃስ ኣብ ዝሃቦ ሓበሬታ ዶክተር ብሩስ ምስ ጸሓፊ ዛንታ ሚካኤል ሊ ብሓባር ብምምካር ኣብዚ መደምደምታ ምብጽሑ ገሊጹ ኣሎ። መጀመርያ ሃቀናና ብዛዕባ እዚ ኣርእስቲ ሓሳባት ምልውዋጥ እዩ ነይሩ፣ ግና ፍጹም ዕብዳን እዩ ዝመስል ነይሩ። ምኽንያቱ ዓንዲ ሕቖን ሓንጎልን ካብ ቦትኡ እንተተንቀሳቒሱ ሞት እዩ ዘስዕብ ክብል ምስ ኣገልግሎት ዜና ሽወደን ኣብ ዝገበሮ ዕላል ገሊጹ። ንሱ ብተወሳኺ ኣብ ዝሃቦ ሓበሬታ ካብ ሰብ ናብ ሮቦት ኣካላት መትኒ ምትካእ ምጅማሩ እውን ኣይተርፎን እዩ ኢሉ ኣሎ። እዚ ፈተነ ዕዉት እንተኾይኑ ብሕማም ምሽምራር ጨዋዳ፣ ስንካለ ማሕውር ወይ ብውርጪ ዝደንዘዘ ኣካላት ዘለዎም ዝፍወስሉ ኣገባብ ክርከብ ይኽእል እዩ ክብል ወሲኹ ኣበሲሩ። ኩነታት በረድን ቀዝሕን ዝፈጠሮ ኣብ ዝበዝሐ ቦታታት ዞባ ቬስተር ኖርላንድ ኣሸጋሪ ኩነታት መጓዓዝያ ተፈጢሩ። ኣብ መብዛሕትኡ ቦታታት ዞባ ቬስተር ኖርላንድ ብዘሎ ኩነታት በረድን ቀዝሕን ዘንቀሎ ኩነታት ኣየር መኪና ናብ ምዝዋር ኣብ ዘይከኣለሉ ኩነታት ከም ዝተፈጥረ በዓል መዚ መጓዓዝያ ኣመልኪቱ። ብመሰረት ሓበሬታ ቴሌቪዥን ሽወደን ኣብ ብራምስላ መንገዲ ቁጽሪ 331 መካይን ምዝዋር ዘይሕሰብ ኮይኑ ከም ዘሎን ኣብ እዚ ከባቢ መኪና ምዝዋር ከም ዘይምከርን ሰብ መዚ እቲ ዞባ ሓቢሮም። እቲ ዝወረደ በረድ ምስ ዘነበ ማይን ንፋስን ተሓዊሱ ኣብ መገድታት ዝተፈጥረ ኣሸጋሪ ኩነታት ንሓደጋታት ቁሉዕ ከም ዝኾነ ሰብ መዚ መጓዓዝያ ዞባ ሓቢሮም ኣለዉ። ብመሰረት ፖሊስን ካልኦት ሰብ መዝን ኣብቲ ዞባ ትማልን ሎሚ ንግሆን ዝተፈላለዩ ንኣሽቱን ከበድትን ሓደጋታት ትራፊክ ከም ዝተኸስቱ ክፍለጥ ተኻኢሉ ኣሎ። ኣብ ዝበዝሐ ቦታታት ዞባ ዝቕመጥ ህዝቢ ንዝወሃቡ ሓበሬታ ሰብ መዚ ኣገልግሎት ሜትሮሎጂ ብምክትታል ኣድላይ ዘበለ ምድላውን ጥንቃቐን ክገብር ምህጽንትኡ ቀሪቡ ከም ዘሎ ይፍለጥ። ኣብ ከተማ ስቶክሆልም ምስ ነተጉቲ ዝተኣሳሰረ ክልተ ፍጻሜታት ኣብ ትሕቲ ቁጽጽር ፖሊስ ውዒሎም። ኣብ ከተማ ስቶክሆልም ኣብ ቱምባ ዝተባህለ ቦታ ፖሊስ በጋጣሚ ሓደ ብሕጊ ዝድለይ ዝነበረ ዝነብረሉ ኣድራሻ ብምኻድ ኣብ ዘጣየቐሉ ዝነበረ እዋን ብዘይተሓስበ ኣጋጣሚ ኣብቲ ዝተጠቕሰ መንበሪ ገዛ ማእለያ ዘይብሉ ዝተፈላለየ ሓደገኛ ኬሚካላዊ ቅመማት ከም ዝተረኽቡ ፖሊስ ሓቢሩ። ብመሰረት ፖሊስ ዝሃቦ ሓበሬታ ኣብቲ ገዛ ንተጠርጣሪ ክሕዙ እኳ እንተኸዱ እቲ ዝተጠርጠረ ሰብ ኣብቲ ገዛ ከም ዘይጸንሐን ይኹን ደኣ እምበር እቶም ፖሊስ ነቲ ነታግ ዝሰርሓሉ ዝኽእል ኬሚካላዊ ቅመማት ኣብቲ መንበሪ ገዛ ስለ ዘስተዋህልሉ ብኡ ንብኡ ነቲ ኣብቲ ገዛ ዝጸንሖም ሰብ ኣብ ትሕቲ ቁጽጽር ፖሊስ ብምእታው ምርመራ ከም ዝጀመሩ ክፍለጥ ተኻኢሉ ኣሎ። ሃገራዊ ምክልኻል ኣሃዱ ነተጉቲ ናብቲ ቦታ ተረኺቦም ነቲ ሓደገኛ ኬሚካላዊ ቅመማት ከም ዝወሰድዎን እቲ መንበሪ ገዛ ገዛውቲ ብዙሓት ስድራ ቤታት ዝቕመጥዎ ከባቢ ሰብ ብምዃኑ እቲ ስርሒት ካብ ብዙሕ ሓደጋ ዘድሕን እዩ ተባሂሉ ኣሎ። እዚ ከምዚ ኢሉ እንከሎ ቦምብ ሒዙ ኣብ መጓዓዝያ ባቡር ተራእዩ ዝተባህለ ካልእ ሰብ ንምክትታል ፖሊስ ኣብ ሰሜናዊ ማእከላይ ከተማ ስቶክሆልም መጓዓዝያ ባቡር ብምቑራጽ ሓደ ጥርጡር ምስ ቦምብ ተባሂሉ ዝተጠርጠረ ናውቲ ኣብ ቦርስኡ ሒዙ ኣብ ትሕቲ ቁጽጽር ከም ዝወዓለ ክፍለጥ ተኻኢሉ። እዚ ጉዕዞ ባቡር ኣብ መንጎ ፍሪደምስ ፕላንን ሶልናን ስትራንድን ንንውሕ ዝበለ ሰዓታት ከም ዝጸንሐ ኣገልግሎት መጓዓዝያ ባቡር ስቶክሆልም ማለት SL ሓቢሩ። ዝኸበርኩም ተኸታተልቲ ዜና ኣልኮምፒስ፣ ንሎሚ ንዓኹም ዝበልናዮም ዜናዊ መሰናዶና እዚ ዝተኸታተልኩሞ እዩ ነይሩ። ኩልና ከም ንፈልጦ ድሕሪ ሓደ መዓልቲ ንቕበላ 2020 ኣብ ምሽብሻብ ኢኹም ትርከቡ። ክፍሊ ኣልኮምፒስ፣ ክፍሊ ቦርድ ትግርኛ፣ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋን፣ ዓመተ ምትሕቑቓፍን ዓመተ ዓወትን ክኾነልና እንዳተመነና፣ ዝመጽእ ዓመት ብሰላም የራኽበና። ደጊምና ደጋጊምና ሰናይ ናይ ሓጎስን ደስታን ግዜ ንምነ። ሰላም።